ወንጌል ማቴዎስ ምዕራፍ 6 ምጽዋት ጸሎትን ጾምን ቁጥሪ 1 ጽድቅኩም ኣብ ቅድሚ ሰመንቲ ክትረአዩ ከይትገብሩ ተጠንቀቁ እንተ ዘይኮነስ ኣብቲ ኣብ ሰማያት ዘሎ ኣቦኹም ዓስቢ የብልኩምን ቁጥሪ 2 እምባርከ ንስኻ ክትምጽውት ከለኻ ከምቲ ቶም ጉቡዛት ብሰመንቲ ክናኣዱ ኣብ ኣባይቲ ጸሎትን ኣብ ኣደባባያትን ዝገበርዎ ኣብ ቅድሜኻ መልእኽት ኣይተንፍሕ ዓስቦም ከም ዝወሰዱ ብሓቂ ይብለኩም ኣለኹ ንስኻስ ምጽዋትካ ብሕቡእ ክኸውን እቲ ብሕቡእ ዝርኢ ኣቦኻ ድማ ብግህዶ ክሕሰካ ክትምጽውት ከለኻ የማነይትኻ እትገብሮ ጸጋመይትኻ ይትፍለጦ ቁጥሪ 5 ንስኻትኩም ክትጽልዩ ከለኹም እቶም ጉቡዛት ብሰመንቲ ክረአዩ ኣብ ኣባይቲ ጸሎትን ኣብ ቀራናታት መንገዲ ደው ኢሎም ክጽልዩ ይፈትዉ እዮም እሞ ከመታቶም ኣይትኹኑ ዓስቦም ከም ዝወሰዱ ብሓቂ ይብለኩም ኣለኹ ንስኻስ ክትጽልዩ ከለኻ ናብ ቤትካ እቶ ማዕጽኻ ኣዕጾ ነቲ ብሕቡእ ዘሎ ኣቦኻ ለምኖ እቲ ብሕቡእ ዝርኢ ኣቦኻ ድማ ብግህዶ ክሕሰካ እዩ ክትጽልዩ ከለኹም ከዓ ኣሕዛብ ብምብዛሕ ዘረብኦም ዝስምዑ ይመስሎም እዩ እሞ ከመታቶም ዘረባ ይተብዝሑ እምበኣርስከ ኣቦኹም ከይለመንኩምዎ ዘድልየኩም ይፈልጥ እዩ እሞ ኣይትምሰልዎም ቁጥሪ 9 ንስኻትኩም ሲ ከምዚ ኢልኩም ዳ ትጸልዩ ኣብ ሰማያት እትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ሕደገልና ካብ ክፉእ ኣድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ እሞ ኣሜን ቁጥሪ 14 ንሰብ በደሎም እንተሓደግኩምሎም ንኣኻትኩም ድማ ናይ ሰማይ ኣቦኹም ክሓድገልኩም እዩ ንሰብ በደሎም እንተዘይሓደግኩምሎም ግና ንኣኻትኩም ድማ ኣቦኹም ኣይሓድገልኩምን እዩ ቁጥሪ 16 ክትጾሙ ከለኹም እቶም ጉቡዛት ጸዋሞት ምዃኖም ብሰመንቲ ክረአዩ ገጾም የጸምሉ እዮም እሞ ከመታቶም ጽምልዋት ኣይትኹኑ ዓስቦም ከም ዝወሰዱ ብሓቂ ይብለኩም ኣለኹ ንስኻስ ክትጸውም ከለኻ ጸዋማይ ምዃንካ በቲ ኣብ ሕቡእ ዘሎ ኣቦኻ ደኣ እምበር ብሰብ ምእንቲ ከይትርአ ርእስኻ ተለኸ ገጽካውን ተሓጸብ እቲ ብሕቡእ ዝርኢ ኣቦኻ ድማ ብግህዶ ክትሕሰካ እዩ ሰማያዊ ሃብቲ ቁጥሪ 19 መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ ስለዚ ብልዒ ኣብ ዘይበልዖ ነቐዝ ኣብ ዘየንቅዞ ሰረቕቲ ኹዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር ብልዒ ኣብ ዝበልዖ ነቐዝ ኣብ ዘንቅዞ ሰረቕቲ ኹዒቶም ኣብ ዝሰርቅዎ ኣብ ምድሪ ንኣኻትኩም መዝገብ ኣይትግበሩ ቁጥሪ 22 ናይ ሥጋ መብራህቲ ዓይነያ ዓይንኻ ጥዒት እንተኾነት ብዘሎ ሥጋኻ ብሩህ ይኸውን ዓይንኻ ሕምምቲ እንተኾነት ግና ብዘሎ ሥጋኻ ጸልማት ይኸውን እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ ጸልማትስ ክንደይ ዓብዪ ይኸውን ቁጥሪ 24 ንኽልተ ጐይተት ክግዛእ ዝኽእል የልቦን ወይ ነቲ ሓደ ጸሊኡ ነቲ ሓደ ይፈቱ ወይ ከዓ ነቲ ሓደ ተኣዚዙ ነቲ ሓደ ይንዕቕ ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ ካብ መብልዕሲ ሕይወት ዶ ኣይትበልጽን ካብ ክዳን ሥጋ ዶ ኣይበልጽን ስለዚ ንሕይወትኩም ብትበልዕዎን ብትሰትይዎን ወይስ ንሥጋኹም ብትኽደንዎን ኣይትጨነቑ ብለኩም ኣለኹ ንዕዋፍ ሰማይ ተመልከቱ ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ ኣይዓጽዳ ኣብ ማዕከንውን ኣይእክባን እየን ንስኻትኩም ዶ ግዳ ካባታትን ብዙሕ ኣይትበልጹን ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ ከመይ ከብናይ ክዳን እትጭነቑ ንዕምበባታት መሮር ከመይ ኢሎም ከም ዝዓብዩ ተመልከቱ ኣይደኽሙ ኣይፈትሉ ምስ ናይ ዝግና ሰሎሞን እኳ በቲ ኩሉ ግብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ ኣምላኽ ነቲ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ ኣቱም ጉድላት እምነት ንኣኻትኩም ዶ ግዳ ኣብሊጹ ኣይከድነኩምን እምበኣርከ እንታይ ንበልዕ እንታይ ንሰቲ እንታይ ንኽደን ኢልኩም ኣይትጨነቑ ነዚ ኩሉስ ኣሕዛብ ይደልይዎ እዮም እሞ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ ቅድም መንግሥቲ ኣምላኽን ጽድቅን ድለዩ እዚ ኩሉ ድማ ይውሰኸልኩም ጽባሕ ንርእሳ ትጭንቕ እያ እሞ ንጽባሕ ኢልኩም ኣይትጨነቑ ንመዓልቲ ክፍኣታ ይኣኽላ